Hello everyone. ኣብዚ ብሰላምታ ጀሚሩ ሰላም ዝኸልእ መደባት እንዳሓዘ ዝመፅእ ዩቲዩበር ዝበዝሓሉ እዋን ፕሮባብሊ ዋላ ብምንታይ ከም ዝጅምር ይጠፍኣካ። ምክንያቱ ሓደ ክትከውን ስለ ዘይብልካ፣ ግን ኣማራፂ ስለ ዘየለ ሰላም ኢልና ምጅማር ኣማራፂ የብሉን። ናይ ሎም መደብ ፍሉይ መደብ ሸውዓተ ኲናት ኣብ ዩቲዩብ ዝብል እዩ። መጀመርያ ግን ሳብስክራይብ ግበሩ። እዚ መደብ እዚ ብቐንዱ ናይ ትምህርቲ ከሎ ፍሉይ መደብ እንዳልካ ካልእ ኣርእስታት እንታይ እዮም ስለምንታይ ዝብል ሕቶ እውን ክመፅእ ምዃኑ ከይመፀ ፈሊጠ ስለ ዘለኹ፣ እቲ ዝወሃብ ትምህርቲ ናይ ኮምፒውተር፣ ናይ ቋንቋ፣ ናይ ዲጂታል ማርኬቲንግ፣ ካልእ ክእለታትን ነቲ ክእለት ምስ ኣጥረኻ ብኸመይ ትጥቀመሉ፣ ብኸመይ ህይወትካ ትመርሕ ምፍላጥ እውን ኣገዳሲ ስለ ዝኾነ፣ ንዑ ሒዝካ ብዙሓት ኣጋገይቲ ዩቲዩበራት፣ መገዲ ፀጋም ዝመርሑ ሰባት እንዳበዝሑ ይመፁ ስለ ዘለዉ፣ ነቲ ዝሓዝካዮ ስልጠናን ፍልጠትን ትምህርቲ ሒዝካ እውን ናብ መገዶም ንኸይትፀድፍ ምምኽኻር እውን ኣድላይ ስለ ዝኾነ፣ ርእይቶ ምውሃብ እውን ኣድላይ ስለ ዝኾነ እዚ ፍሉይ መደባት ዝቐርብ ዘሎ። ስለዚ ናይ ሎሚ ፍሉይ መደብ ዩቲዩብ ንምንታይ ወይ እውን ኲናት ኣብ ዩቲዩብ ኢልና ክንጠቕሶ ንኽእል። ዩቲዩብ ዲጂታል ቤት ትምህርቲ እዩ። ዩቲዩብ ኩሉ ዓይነት ስልጠናታት፣ ኩሉ ዓይነት ኮሌጃት ዝሓዘ ሓደ ዓብዪ ዩኒቨርሲቲ ኢልና ክንጠቕሶ ንኽእል። እዚ ከዓ ኩሉ ኣብ ሞባይል ፎን ኣሎ። ሞባይል ፎን ካብ ጁባና ኣላ። ስለዚ እቲ ዝዓበየ ዝበሃል ናይ ዓለም ቤት ትምህርቲ ወይ ዩኒቨርሲቲ ምስ ኩሎም ኮሌጃቱ ኣብ ጁባና ኣቐሚጥና ደንቂርና ምንባር ድሕዝን ስለ ዝኾነ፣ እዚ እውን ካልእ ምኽንያት እዩ ነዚ ፍሉይ መደባት። ኦኬ። ስለዚ ናይ ሎሚ ዩቲዩብ ወይ ከዓ ኲናት ኣብ ዩቲዩብ ዝብል፣ ኲናት ናይ ዩቲዩብ መበሊና ዩቲዩብ ክልተ ዓበይቲ መስመራት ሒዙ ይጓዓዝ ምህላው እዩ። ብመሰረቱ ዩቲዩብ ይኹን ኢንተርነት ሰባት ከርብሕ እወታዊ ዕላማ ሒዙ እዩ ተበጊሱ። ሰብ ክምሃረሉን ህይወት ከዕርየሉን፣ ሓበሬታ ስልጣነ ክለዋወጠሉ፣ ሓበሬታ ምዕባለ ክለዋወጠሉ፣ ኣእምሮኡ ከስፍሓሉ፣ ዝሓሸ ክሓስብ፣ መገዲ የማን ክጓዓዝ፣ ምስ ሰባት ተሳንዩን ተራዲኡን ክነብር ዘኽእሎ ኣፍልጦን ዓቕልን ትዕግስትን ክህልዎ ዝሕግዝ ዝተፈላለየ መደባት ክቐርበሉ ተዳልዩ ዩቲዩብ። ሕማቕ ኣጋጣሚ ኮይኑ ግን ልክዕ በንጻሩ ዝሰርሕ ዩቲዩብ፣ ልክዕ በንጻሩ ዝሰርሕ መደባት፣ ልክዕ በንጻሩ ዝሰርሑ ዩቲዩበራት እንዳበዝሑ እንዳተሰኑ መፅኦም ኣለዉ። ስለዚ እቲ ክልተ ኩርናዓት ወይ እቲ ክልተ ቀራና መገዲ ኣብ ቅድሜና ኣሎ። እቲ ሓደ ዕድመን ፃዕዱ እናበልካ ተቕርቦ መደብ ብዘየገድስ ሰብ ከርብሕ ድዩ ክጎድእ፣ ህዝቢ ከፅድፍ ድዩ ህዝቢ ከናቑት፣ ንመንእሰያት ካብ መገዲ የማን ንመገዲ ፀጋም ክመርሕ ድዩ ወላስ ናብ ዘይተደልየ ዘይተደላይ ዝኾነ ወልፍታትን ልምድታትን ክሸምም፣ እቲ ዘስዕቦ ብዘየገድስ ጥራሕ ቁፅሪ ሰዓቢ፣ ቁፅሪ ናይቲ ህዝቢ፣ ኣቓልቦ ናይቲ ህዝቢ ከመይ ጌርካ ትስሕብ፣ ኣቓልቦ ህዝቢ ስሒብካ ወይ ኣቓልቦ ህዝቢ ዝስሕብ ነገራት ፈጢርካ ቁፅሪ ተዓዛብን ቁፅሪ ሰዓብን ቁፅሪ ቪው ኣዕቢኻ ኣታዊኻ ምዕባይ፣ እቲ ዘስዕቦ ብዘየገድስ፣ እዚ እቲ ሓደ መስመር ናይ ዩቲዩብ ኮይኑ ዘሎ እዩ። እቲ ካልኣይ ልክዕ በንጻሩ ዩቲዩብ ኣዳሊኻ ከተዳሉ ብቐንዱ መደባት ትሰርዕ፣ ሓሳባት ከተቕርብ፣ ብቪድዮ ስኢልካ ኤዲት ጌርካ ኣብ ምቕራብ ክትበፅሕ ግዜን ጉልበትን ዝወስድ ስለ ዝኾነ፣ ብኡ መጠን ክትክፈለሉ እውን ዘለካ ነገር እኳ ዝኾነ፣ ግን እቲ ትኽፈሎ ክንዲ ዝወሓደ ይውሓድ፣ እቲ ትገብሮ ነገር ኩሉ ሻዕ ቁኑዕን ደየሕፍርን ደየሰክፍን፣ ኩሉ ግዜ ርእስኻ ኣቕኒዕካ ክትከይድ ትኽእል፣ ኣፍ ልብኻ ነፊሕካ ክትደግሞ ትኽእል። ምድጋሙ ደየሕፍር፣ ንዓኻ ጥራሕ ኣይኮነ፣ ዋላ ንወለዶታትካን ንከባቢኻን ንሕብረተሰብካን ደየሕፍር ደየኽፍእ ክኸውን ምፅዓር ከዓ ካልእ መገዲ እዩ። ስለዚ እዚ ክልተ መገዲ እዚ ደው ክነብሎ ዘይንኽእል ክልቲኡ ይኸይድ ኣሎ። ክልተ ኣንጻር ዝኾነ ዕላማታት ሒዙ ይጓዓዝ ምህላው ግን ካብቲ ደይቁኑዕ ናብቲ ቁኑዕ ንክመፅእ ሰብ እንታይ ክግበር ኣለዎ፣ እንታይ ክንገብር ኣለና ዝብል ግን ኩሉ ሻዕ ክትመያየጠሉ ኣገዳሲ ስለ ዝኾነ እዩ እዚ መደብ ዝቐርብ ዘሎ። ስለዚ እዚ ክልተ መደባት እዚ ብዝኾነ መገዲ ደው ኣይነብልና። ብፍላይ ከዓ እቲ ክደግሞ ዘሕፍር ናይ ሕብረተሰብ ልምድን ባህልን ዘናእስን ዘኽፍእን ወይ ክብርታት ናይ ሰብ ዘዋርድ፣ ከምኡ ገይሩ ግን ኣቓልቦ ሰብ ስሒቡ ዝበዝሐ ተዓዛቢ ረኺቡ ዝሓሸ ኢንካም ዘምፅእ ዘሎ ዋላ ደው ክነብሎ ንኽእል ነገር ኣይኮነን። ምክንያቱ ሓደ ምሄርካን መኺርካን ተቐይሮ እቲ ብዘይ ኣፍልጦ ዝገብሮ እዩ። እዚ ግን በፍልጦ ዝግበር ይኹን። ሶኒ ክርስትያን ኮይንካ ሶሉስ ሙስሊም ምዃን፣ ረቡዕ ጻድቕ መሲልካ ተራኢኻ ሓሙስ ናይ ጽላለ ዕርቃንካ ትረኣየሉን፣ ሕብረተሰብ ዘይድግፎ ኣጸያፍ ነገራት ትገብረሉን ትዛረበሉን ኩነታት ምፍጣር ናይቲ ሕብረተሰብ ዋ እንታይ ኮይኑ እዚ እንታይ ኮይና እዚኣ ብምባል ኣቓልቦ ክሰሓብን ሰዓብን ተዓዛብን ክበዝሕ ብኡ መጠን ከዓ ኣታዊ ክበዝሕ ተባሂሉ ኮነ ኢልካ ዝተገብረ ስለዝኾነ ክትቅይሮ ትኽእል ነገር ኣይኮነን። ክልቲኡ ከም ዘለዎ ከይዲ ደው ነብሎ ነገር ኣይኮነን። ግን እንታይ ኢና ክንመኻኸር ንኽእል? እንታይ ኢና ክንብል ንኽእል እንተ ኢልና፣ ክልተ። ቀዳማይ ምኽሪ ነቶም፣ ኣታዊኡ ምንኣሱ ብዘየገድስ ዝሰርሕዎ ስራሕ ናይ ብሓቂ ንሰብ ዝጠቅም፣ ብፍላይ ከዓ ንመንእሰያት መገዲ የማን ነትሕዝ፣ ንመንእሰያት ካብ ወልፍን ክፉእ ነገራትን ኣልዩ፣ ናብ ስልጠናን ትምህርትን ኣምሪሑ ሰሪሖም ነብሶም ዝኽእሉ፣ ሰሪሖም፣ ኣፍ ልቦም ዝነብሕሉ፣ ሰሪሖም ነብሶም ኮይኖም፣ ንቤተሰቦም ንሃገሮም እንደፀውዕ ነገር ክገብሩ ናብ ዝኽእሉ መስመር ከእቱ ዝተዓጥቀ ሰብ ኣታዊኡ ክንዲ ዝወሓደ ይውሓድ ኣብ መስመሩ ክጸንዕ ከም ዘለዎ እያ ቀዳመይቲ ምኽሪ። ምኽንያቱ እቶም ጸይቅን ክፋን እቶም ኣጸያፍ ነገራት እንዳቕረቡ፣ ተዓጻጻፊ ረብሓ ዝረኽቡ ዘለዉ ሰባት፣ ነቲ ኣብ ቁኑዕ መስመር ዘሎ ክጸልዎ የብሎም። እቲ ሰብ ክምህር ብፍላይ ከዓ መንእሰያት ናብ ቁኑዕ መስመር ከምጽእ ዝቃለስ ዘሎ ሰብ ብዝኾነ ይኹን መገዲ ክጽሎ የብሉን። ስለዚ ኣብ መስመርካ ክጽንዕኻ ኩሉ ግዜ ዜሮ ዜሮ፣ መወዳእቱ እቲ ምድጋሙ ዘይሕፍር ትምህርቲ ጥራሕ ዘቕርብ ዘሎ እቲ ዝበሎ ኣብ ዝኾነ እዋን ኣብ ቅድሚ ዝኾነ ሰብ ክደግሞ ዝኽእል፣ ስራሓት ዝሰርሕ ዘሎ ጥራሕ እዩ፣ ደው ኢሉ ዝጸንሕ። እቲ ንዕኡን ንኸባቢኡን ንሕብረተሰቡ ወይ ንሃይማኖቱ ወይ ንሃገሩ ዘኽፍን፣ ዘዋርድን፣ መደባት እንዳቕረበ ናይ ግዜያዊ ረብሓ ዝሓስብ ዘሎ ኣብ ገለ ደረጃ ርእሱ ከድንን ኣብ ገለ ደረጃ ክሓፍር ግድነት ስለ ዝኾነ፣ በዚ ክጽሎ የብሉን። እቲ ኣብ ቁኑዕ መስመር ዘሎ ዩቲዩበር ዝብል እዩ ቀዳማይ ምኽረይ። ካልኣይ ተዓዘብቲ፣ ተዓዘብቲ እቲ ኣዝዩ ዘጉህየኩም፣ እቲ ኣዝዩ ዘሕርቐኩም፣ እቲ ወይ ሃይማኖትኩም ወይ ክብርኹም ወይ ክብሪ ሃገርኩም ክብሪ ባህልኩም፣ ልምታትኩም ተናኺፉ፣ ወይ ዘይልሙድ ዝኾነ ንመንእሰያትና፣ ክርእይዎን ክሰምዖን ዘይንደልዮ ነገራት እንዳስምዐ፣ ኣብ ገንዘብ ምሕባል ዘሎ ሰብ ብዝኾነ ይኹን መገዲ፣ ክንምልሰሉ ከም ዘይብልና ምፍላጥ እዩ። ምክንያቱ፣ ሓደ ኣጸያፍ ነገር ብምቕራብ ወይ ሓንቲ ኣጸያፍ ነገር ብምቕራብ ናይ ኩሉ ሰብ ኣቓልቦ ክስሕብ ደለየ፣ እቲ ዘቕረበቶ መደብ ኣጸያፍ ስለ ዝኾነ ወይ እቲ ዘቕረቦ መደብ ኣጸያፍ ስለ ዝኾነ ወይ ነቲ ሕብረተሰብ ባህ ዘየብል ስለ ዝኾነ ሓሪቕካ መልሲ እንተረኣይካዮ መሳርሒ ኮይንካ ኣለኻ ማለት እዩ። ምክንያቱ ዕላምኦም ኮነ ኢልካ ንዝተወሰነታት ኣረሳሲካ ተሓሪቕካ፣ መልሲ ከም ዝህቡ፣ ሓሪቑ መልሲ ዝህብ ከዓ ኩሉ ግዜ፣ ገለ ምስትውዓል ዝጎደሎ እዩ። ምስ ሕርቃን ዝመፅእ ጌጋታት ኣሎ። ነቲ፣ ኣፀያፊ ነገር ዘቕረበ ጥራሕ ዘይኮነ ንዕኡ ዝመስሉን ናቱ ዓሌት ናቱ ሃይማኖት ዝኾኑ ካልኦት ሰባት ስለ ዝተነኽፍ ንብዙሓት ሰባት ተባገሰሎም። እዞም ብዙሓት ሰባት እዚኦም ከዓ ንዓኻ መልሲ ይህቡ፣ ንዖም ካልእ መልሲ ዝህብ ሰብ ኣሎ። ስለዚ፣ ነዚ ንምቕስቃስ ተበጊሶም ኮነ ኢሎም ኣብቲ ዝደልይዎ የእትዉኻ ማለት እዩ። ስለዚ ነዚኦም መልሲ ምሃብ፣ ነዚኦም ላይክ ዲስላይክ ምግባር፣ ነዚኦም ሓሪቕካ ናይ ምፅራፍ ባዕሉ ኩሉ ሙሉእ ብሙሉእ ናቶም ግዙእ ናቶም መሳርሒ ከምቲ ሶም ዝደልይዎ ምዃን ማለት እዩ። ስለዚ፣ እንተ ብዘይ ምስትውዓል እንተ ብስምዒታዊ ዝኾነ መገዲ እንተ ደኣ ነዚኣቶም መልሲ ንህብ ኣለና፣ ነዚኣቶም ሪኣክት ንገብር ኣለና፣ ደገፍቶምን መሳርሒኦምን ልኡኻቶምን ንኸውን ኣለና ማለት እዩ። ስለዚ ናተይ ምኽሪ ነዞም፣ ብፍላይ ንሃይማኖታትናን፣ ንክብርታት ሕብረተሰብናን፣ ንመንእሰያትና ኣብ ዘየድሊ፣ መስመር ልምድን ወልፍን ንምእታው ወይ ከእቱ ዝኽእል ኣፀያፍ ነገራት እንዳቕረቡ ኣብ ርሖም ጥራሕ ዝሰርሑ ዘሎ ሰባት እቲ ዝሓሸ ስጉምቲ መልሲ ዘይምሃብ ጥራሕ እዩ። ምክንያቱ መልሲ ብምሃብ ብፍላይ ከዓ ሓሪቕካ ክትፀርፎም ከለኻ ንስኻ ክትሓርቕ እሶም በዓል ዝገብርሉ ኩነታት ይፍጠር ኣሎ። ምክንያቱ ዕላምኦም ንሱ እዩ። እቲ ዝዓበየ ዕላምኦም ገለ፣ ምስ በዓል ዝገብሮ ሰባት ሓሪቖም መልሲ ክህቦም እሞ እቲ ሓሪቖም ዝህብዎ መልሲ ከዓ ንኻልኦት ብዙሓት ኣበጋጊሱ ኣታዊኦም ከዕቢ። እዚ ስለ ዝኾነ ዕላምኦም ምፅራፍካ ሓጋዚኦም ምዃንካ እዩ። ስለዚ ነቲ ተዓዛቢ ዝበሃል ዘለና ምኽሪ እቲ ኣድላይ ኣይኮነን ኢልና ንሓስቦ ክንምልሰሉ፣ ክንመኽሮ፣ ክንምዕዶ ኢልና ምሕሳብ ዕሽነት ጥራሕ እዩ። ክነፅጎ ጥራሕ ዘለና። We just have to reject it። ምክንያቱ፣ መልሲ ተሂብናዮ ኣብቲ ናቱ መስመር ኣቲና ኣለና፣ ሓገዝቲ ኮይንና ኣለና፣ ደገፍቲ ኮይንና ኣለና ማለት እዩ። ስለዚ እዚአን እተን ክልተ ምኽሪ ኣሕፅር ኣቢለ ክደግመን፣ ዩቲዩበራት እቶም ኣብ ቁኑዕ መስመር ዘለኹም ዩቲዩበራት ኣብ መስመርኩም፣ እቶም ንዘየድሊ ነገራት እንዳሓረግኩም መልሲ ክትህቡ ትውዕሉ ከዓ ግዜኹም ኣብ ቁም ነገር ኣውዕልዎ። ነቲ ዘየድልየኩም፣ ነቲ ዘይፈተኹሞ፣ ነቲ ብፍላይ ክብርኹም፣ ክብሪ ሕብረተሰብኩም፣ ክብሪ ሕብረተሰብኩም፣ ሃይማኖትኩም ይተናኽፍ እዩ ዝበሃል ወይ፣ ልምድታት ናይ ሕብረተሰብኩም ዘይድግፎን ዘይፈትዎን መደባት ዘቕርብ ዘሎ፣ እቲ ሓደ ክወሃብ ዘሎ መልሲ ኢግኖር ምግባሩ ጠቕሊልካ ከም ዘየለ ምጥማቱ ጥራይ ዝብል እምነት ኣለኒ። ወል እዚ ነርቲ ናይ ፍሉይ መደብ ናይ፣ ወይ ሻብዓይ ፍሉይ መደብ ናይ ሃብታም ኣካዳሚ፣ ብኻልእ ናይ ቋንቋ፣ ናይ ኮምፒውተር ስኪልስ ከምኡውን ናይ ዲጂታል ማርኬቲንግ ለሰን ስጋዕ ንረኸብ። That's all for now. Have a nice time. Bye bye.